እዋናዊ ዜና ካብ ኤርትራ አብዛ ምዕራብ ትግራይ ከካይድ ዝቀነየ ከቢድ ኩናት ቆሲሎም ኣብ ወታደራዊ ሆስፒታላት ኤርትራ ክሕከሙ ካብ ዝፀንሑ ውጉኣት ወታደራት ሰራዊት ኢትዮጵያ ገለ ክፋሎም ካብ ኢትዮጵያ ብዝመፃ ሓንቲ ናይ ነዳዲ ቦጥ እትርከበን 12 ዓበይቲ ኣውቶቡሳት ትማል 16 ጥቅምቲ ብተሰነይ ናብ ኢትዮጵያ ከም ዝኸዱ ምንጭታት ካብ ኤርትራ ሓቢሮም እቶም ኣካል ናይቲ ብወገን ኤርትራ ናብ ትግራይ ዘመተ ሰራዊት ኢትዮጵያ ዝኾኑ ወታደራት ጎዝ ምስተሸፈነ ጥሉል ቁስሎም በተን ቅድሚ ትማሊ ዝኣተዋ ኣውቶቡሳት ናብ ኢትዮጵያ ክኸዱ ከም ዝተረኣዩ እቶም ናይ ዓይኒ መሰኻኽር የመልክቱ እዞም ብከቢድ ዝተሃሰያ ክፍላተ ሰራዊቶም ገና ኣብ ግንባራት ኩናት ኤርትራ ዘለዋ ውጉኣት ወታደራት ፌደራላዊ ሰራዊት ኢትዮጵያ ኣብ ክንዲ ናብ ኣሃዱታቶም ናብ ኢትዮጵያ ይኸዱ ምህላዎም ንዕረፍቲ ወይ ክፋነዊ ይኸዱ ከም ዘለዉ ኣመቶም ዝጠቐሱ ምንጭታት ተመሳሳሊ መቑሰልቲ ዘለዎም ውጉኣት ሰራዊት ኤርትራ ብኡ ንብኡ ናብ ኣሃዱታቶም ተመሊሶም እንደገና ኣብ ኩናት ክኣትዉ ከም ዝቕሰቡ ገሊፆም ብኻልእ ወገን ጭፍራ ህግደፍ ትማሊ ሰንበት ካብ ሰዓት 1 ክሳብ ምሸት ኣብ ጎደናታት ከተማ ተሰነይ ንህዝቢ ብምዝንጋዕ ፅዑቕ ግፋ ከም ዘካየደ ምንጭታት ሓቢሮም እቲ ዝገርም ሕንከት ዘይብሉ ጭፍራ ውልቀ መላኺ ኢሳያስ ነቶም ካብ ጎደናታት ብሓይሊ ዝገፎም ዜጋታት ኣብ ቤት ትምህርቲ ናይታ ከተማ ብምእጓር ክሳብ ናብ ግንባራት ኩናት ዝወስዶም ናይ ምምጋብ ሓላፍነት ንቤተሰቦም ዘሰክሞ ምዃኑ እዩ ነቶም ህይወቶም ንኸንቱ ከጥፍኡን ካብዝን ካብን ዝኣኻኸቦም ዜጋታት እኽለማይ እኳ ከውፅኣሎም ቅሩብ ኣይኮነን ኣብ ሕክምና ዝርከቡ ውጉኣት ሰራዊት ኤርትራ ብተመሳሳሊ እቲ ዝቐርበሎም ምግቢ ብቑዕ ስለ ዘይኮነ ዝርከብሉ ሆስፒታል ብቤተሰብ ኣብ ዝፍለጠሉ እዋን ስድራ ምግቢ ከም ዘምፅኡሎም ምንጭታት ክሕብሩ ጸኒሖም እዮም ኣብ ኣስመራ እውን ብተመሳሳሊ ኣብ ቤት ማእሰርቲ ዓዲ ኣቤቶ ዘገልግሉ ዕሱባት ጭፍራ ውልቀ መላኺ ኢሳያስ ኣብ ዝተፈላለየ ከባቢታት ድብያ ብምግባር ብቓፃ ሃንደበት ግፋ እናካየዱ ህዝቢ ቕሳነት ከሊኦም ከም ዘለዉ ምንጭታት ይሕብሩ ቅድሚ ትማል 15 ጥቅምቲ ንኣብነት ኣፓራ ዱባ ተባሂሉ ዝፍለጥ ጤሳ ዓዲ ሰግዶ ዝርከብ ቤተ ክርስትያን ምስ ራብዓይ መደበር ፖሊስ ብምውሃሃድ ሕዱራት ካህናት ገፊፎም ኣለዉ ነቲ ስርዓት ኢሳያስ ዝፀውዖ መንግስታዊ ክተት ንዝነፀግዎ ኤርትራውያን ወኪል ሃገራዊ ድሕንነት ብዘመሓላለፎ ጽኑዕ ትእዛዝ ነቲ ኣብ ዝተፈላለያ ምምሕዳራት ኣስመራ ገዛውቲ ናይ ምዕሻግ ስርሖም ይቕጽልዎ ምህላዎም ኣብ ከባቢ ኣስመራ ዝርከባ ዓድታት እውን ገዛ ዓሺጎም ስድራ ቤት ይኣስሩን ጥሪት ይወስዱን ኣለዉ ኩልኹም ኣብ ከባቢ ኣስመራ ኣብ ዘለዋ ዓድታት እትርከቡ ንኢሳያሳዊ መፀዋዕታ ኩናት ብምቅዋም ተኸዊልኩም ዘለኹም ዜጋታት ዕስባት ኣባላት ሰራዊት ዓዲ ኣቤቶን ኣባላት ፖሊስን ሃንደበት ግፋ ክቕፅሉ ጽኑዕ መልእኽቲ ተመሓላሊፉ ስለ ዘሎ ኣብ ምንቅስቓስኩም ጥንቃቐ ክትገብሩ ንሕብር እዚ ከምዚ ኢሉ እንከሎ ብሳትላይት ቴሌቭዥን ኣሰና ኣብዚ ዝሓለፈ መዓልታት ዝተመሓላለፈ ህልቂት ክፍለ ሰራዊት 525 ኮማንዶ ሰራዊት ኤርትራ ከምኡ እውን ምሩኻት ሰራዊት ኤርትራ ዘዘንተውዎ ምረት ውዕሎ ኩናት ምዕራብ ትግራይ ካብ ህዝቢ ጀሚሩ ክሳብ ኣብ ዝተፈላለየ ፅፍሒ ናይቲ ስርዓት ዝርከቡ ባእታታት ኣብ ልዕሊ እቲ ጭፍራ ዘለዎም ቁጥዐን ብጥፍኣት ደቆም ዝተሰምዖም ሓዘንን ክገልፁ ጀሚሮም ከም ዘለዉ ምንጭታት ኣገንዚቦም ኣንቱም ኣብዚ ጭፍራ ውልቀ መላኺ ኢሳያስ ኣብ ውሽጢ ሃገር ንህዝቢ ኤርትራ ኣብ ራዕድን ሽበራን ኣእትዩ ንዕሸላት ደቁ ብሓይሊ ኣብ ዘይኣምንሉ ኩናት ትግራይ እናጠጠቐ ኣደዳ ህልቂትን ምምራኽን ኣብ ዝገብረሉ ሰዓት መጋበርያ ናይቲ ስርዓት ኮንኩም ኣብ ወፈራ ምፅናት ኤርትራውያን እተገልግሉ ዘለኹም ዕሱባት ኣዘዝቲ ሰራዊት ፀጥታ ፖሊስን ተሓተቲ ናይዚ ኣብ ልዕሊ ህዝብና ዝወርድ ዘሎ ኣሰቃቂ ገበንን ህልቂት መንእሰያትን ምዃንኩም ተገንዚብኩም ኢድኩም ክትስሕቡ ነተሓሳስብ ግዜ ብዝኸደ መጠን ጥፍኣት ህዝቢ ኤርትራ ይብእስ ገበንኩም ድማ ይዓብሎ ነቲ ኣረሜንያዊ ስርዓት ኢሳያስ ሎሚ ኣክል እንተዘይልኩም መዓዚኹም ክትብልዎ ተኣዚዘ ፈሪሐ ዝብል ምኽንያት ትርጉም ዘይህበሉ ሰዓት ከይኣኸለ ተባዕ ስጉምቲ ወሲድኩም ህዝብኹምን ታሪክኩምን ኣድሕኑ